ትማሊ ኸዓ ከምኡ ዓይነት ቃል መጺእና። ኣብ ገዛ ምስ ገለ ሰባት ተኣኪብናስ ኮብኮብታን ኣንበጣን ጎደቦን ዝበልዕዎ ይብለና። ንዕኡ ዝኽሕስ መዓልታት ክመጸኩም እዩ። እግዚኣብሔር ይመስገን። ክንጽሊ ኢና ቃል እግዚኣብሔር ሓቢርና ክንካፈል ምእንቲ። ጎይታ ነመስግነካ ኣለና። ንስኻ ኣምላኽና ስለ ዝኾንካ ተባረኽ። ኣብ ማእከልና ስለ ዘለኻ ክብሪ ንዓኻ ንህበካ ኣለና። በዚ መዓልቲ እዚ ክንተኣኻኸብ ፍቓድካ ስለ ዝኾነ፣ ነቲ ትብለና ዘበለ ኩሉ ክንሰምዕ ድማ ንስኻ ስለ ትረድኣና ነመስግነካ ኣለና። ኣምላኽና ኢኻ እሞ ተባረኽ። በዛ ትህልወና ሓጻር ግዜ ንስኻ ብኹሉ ነገር ንስኻ ምሳና ክትከውን ንጽሊ ኣለና። ክብሪ ንዓኻ ይኹን። ብስም ጎይታና መድሓኒና የሱስ ወዲ ህያው ኣምላኽ። ኣሜን። ኣሜን። እግዚኣብሔር ዝተመስገነ ይኹን። ሎማዓንቲ ካልእ ሓው እዩ ቃል እግዚኣብሔር ተዳልዩ ነይሩ። ኣጋጣሚ ግን እቲ ሓው ስለ ዝተጸላእቶ፣ ኣነ ሃንደበት ኣትየ ዘለኹ፣ ግን ከኣ ሃንደበት ዝበሃል ነገር የለን። ቃል እግዚኣብሔር ብሃንደበት ኣይምጻእን እዩ፣ ብሃንደበት ኣይትሰምዖን ኢኻ። እግዚኣብሔር ዝተመስገነ ይኹን። ኣሜን። እስኪ ኣብ ራእይ ዮሃንስ ዘሎ ክፋል ብዛዕባ ማሕበር ኣምላኽ ዝተጻሕፈ፣ ካብተን ሸውዓተ ማሕበራት ሓንቲ ኣዝያ ዝተናእደት ማሕበር፣ ዘይተወቕሰት ማሕበር ኣላ እሞ፣ ንሎማዓንቲ ብኣኣ ክጅምር እየ። እግዚኣብሔር ዝተመስገነ ይኹን። ኣብ ቃል ኣምላኽ ኣብ ራእይ ዮሃንስ ምዕራፍ 3 ካብ 7 ጀሚርካ ዘሎ ጽሑፍ እየ ከንብቦ ሎማዓንቲ። እግዚኣብሔር ይመስገን። ህድእ ኢልና እስኪ ኣብዚ ዘሎ ሓሳባት በብሓደ ቀስ ኢልና እንዳረኣናዮ፣ ንርእስና ዝኸውን፣ ንማሕበርና ዝኸውን፣ ነካይዳና ዝኸውን፣ ንኹሉ ዝኸውን ኣብኡ ተጻሒፉ ኣሎ። እተን ካልኦት ማሕበራት ብዝተፈላለየ መልክዕ ክውቀሳ ከለዋ፣ እዛ ማሕበር እዚኣ ግን ወላ ሓንቲ ወቐሳ ዘይብላ ማሕበር እያ ካብተን ሸውዓተ ማሕበራት እሞ፣ እስኪ ካብኣ ክንመሃሮ ዘለና ነገራት ከም ማሕበር ኣምላኽ፣ ከም ግሊ፣ ከም ቤተሰብ ክንሪኦ ኢና። እግዚኣብሔር ዝተመስገነ ይኹን። ብዙሕ ግዜ ንማሕበር እግዚኣብሔርን ቤተሰብን ዝተተሓሓዘ ፕሪንስፕል ዘለዎ ኢንስቲትዩሽን እዩ። መጽሓፍ ቅዱስና ክዛረብ ከሎ ብዛዕባ ቤተሰብ፣ ብዛዕባ ሓዳር ክዛረብ ከሎ ጳውሎስ ብምንታይ ይምስሎ ኣለኹ ኢሉ እዩ ተዛሪቡ? ብክርስቶስን እንታዩን? ማሕበሩን ኢሉ። እግዚኣብሔር ዝተመስገነ ይኹን። እስኪ ማሕበሩን በሉ። እወ፣ ስለዚ ከምቲ ኣብ ማሕበር ዘለዎ ኣካይዳ፣ ከምቲ ኣብ ሓዳር ዘለዎ ኣካይዳ፣ ከምኡ ድማ ኣብ ማሕበርን ኣብ ክርስቶስን ኣብ ማሕበሩን ኣሎ። ስለዚ ቤተሰብ ማለት ንእሽተይ ማሕበር ኣምላኽ እያ። ማሕበር ኣምላኽ ማለት ድማ ካብ ክልተ ሰለስተ ቀጺልካ ዝኽየድ ዘበለ ብምሉኡ ኸዓ ማሕበር ኣምላኽ ተባሂሉ እዩ ዝጽዋዕ። ስለዚ ኣቐድም ኣቢልና ንውሕ ዝበለ ግዜ ስለ ዝተምሃርናዮ፣ ማሕበር ኣምላኽ ማለት ክልተ ወይ ሰለስተ ብስመይ እንታይ ብዝገበርኩምሉ፣ ብዝተኣከብኩምሉ ኣነ ምሳኻትኩም ኣለኹ። ካብቶም ሰለስተ ኸ ክልተ ምስ ትሰማምዑ፣ ኣብ ሰማያት እንታይ ክገብሮ እየ? ያ፣ ኣካውንተብል ክኸውን እዩ፣ ክፍጸም እዩ። እግዚኣብሔር ዝተመስገነ ይኹን። ሰለስቲኦም ከይሰማምዑ ይኽእሉ እዮም። ካብቶም ሰለስተ ግን ክንደይ ክሰማምዑ ይኽእሉ እዮም? ክልተ። መጽሓፍ ቅዱስና ከምኡ እዩ ዝብል። ከም ማሕበር ኣምላኽ ክንቀውም ከለና ናይ ነፍሲ ወከፍና ተሳትፎ ኣሎ፣ ናይ ነፍሲ ወከፍና ኣበርክቶ ኣሎ፣ ናይ ነፍሲ ወከፍና ህያብን ናይ ነፍሲ ወከፍና ጸጋን ናብቲ ማሕበር ምስ ተጸንበረ እዩ እቲ ውጽኢት ናይቲ ማሕበር ዝግለጽ። ስለዚ ንማሕበር ኣምላኽ ካባና ፍልይ ኣቢልና ኣይንሪኣን ኢና። ማሕበር ኣምላኽ ንሕና ኢና። ንሕና ኢና እስኪ በሉ። ማሕበር ኣምላኽ ከምዚ ክትከውን ኣለዋ ኣይንብል ኢና። ኣነ ከምዚ ክኸውን ኣለኒ ኢና ንብል። ምዕራይ ናይ ማሕበር ኣምላኽ ናይ ነፍሲ ወከፍና ምዕራይ እዩ። ምጥጣዕ ናይ ማሕበር ኣምላኽ ናይ ነፍሲ ወከፍና ምጥጣዕ እዩ። ምፍራስ ናይ ቤት ኣምላኽ ወይ ድማ ናይ ማሕበር ኣምላኽ ናይ ነፍሲ ወከፍና ምፍራስ እዩ። ስለዚ ብዛዕባ ማሕበር ኣምላኽ ክንዛረብ ከለናስ ብዛዕባ ካባና ወጻኢ ዘሎ ነገር ኣይኮና ንዛረብ ዘለና፣ ብዛዕባ ገዛእ ርእስና ኢና ንዛረብ ዘለና። ኣሜን። እግዚኣብሔር ዝተመስገነ ይኹን። ስለዚ ሎማዓንቲ ኣብቲ ቀጻሊ ዝኾነ ትምህርተይ ግን ዝልል ኢለ ነዛ ሓሳባት እዚኣ ክኣቱ፣ ምኽንያቱ ብሃንደበት ትማሊ ምሸት ስለ ዝኾንኩ ቃል ኣምላኽ ከካፍል ምዃነይ ዝተረዳእ ዝሰማዕኩ፣ ኣብዛ እዚኣ ኣብ ልበይ ስለ ዘላ ምስኣ ኣልጊበ ክኸይድ ደስ ይብለኒ። እግዚኣብሔር ይመስገን። ከምዚ ይብል ኣብ ምዕራፍ 3 ኣብ ራእይ ዮሃንስ ካብ ቁጽሪ 7፣ "ናብ መልኣኽ ማሕበር ፊላዴልፊያ እውን እንታይ ግበር? ጸሓፍ።" ሕጂ መን እዩ ከምኡ ድብል ዘሎ? ጎይታ እዩ ድብል ዘሎ። ንመን እዩ ከምኡ ድብሎ ዘሎ? ንዮሃንስ ዝበሃል ሃዋርያ ናብተን ማሕበራት ደብዳቤ ክጽሕፍ ከሎ በብሽመን እንዳገበረ ናብ መልኣኽ ማሕበር ኤፌሶን፣ ናብ መልኣኽ ማሕበር ሎዶቅያ፣ ከምኡ እንዳበለ ንኩለን በብሽመን ደብዳቤ ክጽሕፈለን ከሎ ነዛ ማሕበር እዚኣ ድማ ናብ ማሕበር መልኣኽ ፊላዴልፊያ ጸሓፍ ኢልዎ። ፊላዴልፊያ ማለት ፍቕሪ ኣሕዋት ማለት እዩ። እስኪ ፍቕሪ ኣሕዋት በሉ። ፊልያ ማለት ፍቕሪ ማለት እዩ። ድሎፊያ ማለት ከዓ ኣሕዋት ማለት እዩ። ሶ እታ ከተማ ንባዕላ፣ እታ ማሕበር ኣምላኽ ተተኺላትላ ዘላ ከተማ ንባዕላስ ብዛዕባ ፍቕሪ ኣሕዋት ዝብል ስም ዘለዋ ጥዕምቲ ከተማ እያ እግዚኣብሔር። ናብ መልኣኽ ማሕበር ዝብል ዘሎ ድማ፣ መልኣኽቲ መቸም ደብዳቤ ተቐቢሎም ከንብቡ ኣይንርኢን ኢና ኣብ መጽሓፍ ቅዱስና። ንመልኣኽ ደብዳቤ ኣይስደዶን እዩ። እንታይ ደኣ እዚ መልኣኽ ተባሂሉ ተጻሒፉ ዘሎ ናይታ ኣብታ ፊላደልፊያ እትበሃል ዘላ ማሕበር ዝመርሕ ዝነበረ ኣገልጋሊ ወይ ፓስተር ወይ ዲኮን ወይ ኢልደር እዩ። ዝኾነ ሽም ንሃቦ፣ ግን ከ መራሒ ናይታ ማሕበር እዩ። ደብዳቤ ተቐቢሉ ናብታ ማሕበር ከመሓላልፍ ዘለዎ ውልቀ ሰብ እዩ። መልኣኽ ማለት እዩ። ግን ከቲ ደብዳቤ በቲ ውልቀ ሰብ ኣቢሉ ንመን እዩ ተጻሒፉ ዘሎ? ነታ ማሕበር ዝተዋህበ ደብዳቤ እዩ። ካብ መን እዩ ኸቲ ደብዳቤ? ካብ ጎይታ የሱስ ክርስቶስ ናብ መልኣኽ፣ ናብ ማሕበር ፊላደልፊያ። እግዚኣብሔር ዝተመስገነ ይኹን። ኣሜን። እንታይ ይብል ኣሎ ሽዑ? መቸም ኣብ ዝኾነ ይኹን ደብዳቤ መጀመርያ እቲ ጸሓፊ ካብ ኢልና ኢና ንጅምር፣ ምሽ ዶ? መን ከም ዝኾነ ዝጽሕፍ ዘሎ ሲ፣ እንድሕር ደኣ ፕሮፌሰር ኮይኑ፣ ፕሮፌሰር ክስቶ ካብ ዩኒቨርሲቲ ከምዚ ዝጽሕፈልኩም ኣለኹ ኢሉ እዩ ዝጽሕፍ ኣይኮነን? መግለጺ ኣለዎ። መን እዩ ዝጽሕፍ ዘሎ ሲ፣ ዝኾነ ኢንትሮዳክሽን ክገብር ክኽእል ኣለዎ። ኣብ ነፍሲ ወከፍተን ማሕበራት ዝተፈላለየ ኢንትሮዳክሽን እዩ ተገይሩ። ምኽንያቱ የሱስ ክርስቶስ ንዓኻ ብማንነቱ ብኸመይ ዓይነት ንዓኻ ይግለጸልካ፣ ነቲ ኸዓ ብኸመይ ዓይነት ይግለጸሉ ብዝተፈላለየ እዩ። ነብርሃም ብኹሉ ከኣልነቱ ተገሊጽሉ፣ ምሽ ዶ? ነብርሃም እንታይ ኢልዎ? "ኣብርሃም፣ ኣነ እቲ ኩሉ ዝኽእል መን እየ? ኣምላኽ እየ። ኣብ ቅድመይ ተመላለስ፣ ፍጹም ከኣ ኩን።" ስለዚ ኣብርሃም እግዚኣብሔር ንኣብርሃም ክላለዮ ከሎ መላለዪ ሽም ሒዙሉ ዝመጸ እንታይ እዩ? እቲ ኩሉ ዝኽእል። ኣስማት እግዚኣብሔር ኣዝዮም ብዙሓት እዮም። ነገር ግን ምስ ነፍሲ ወከፎም ብገለ ነገር እዩ ዝግለጽ። ንሙሴ ክላለዮ ከሎ ኸ እቲ ዘለኹ እየ ዘለኹ ኢሉ ተላልይዎ። ንሕና ብሓደ ነገር ኢና ንላለ። ምናልባት ኣነ ሕጂ ሰለስተ ኣርባዕተ መላለዪ ሽም ኣለኒ። ቀዳማይ ዮሴፍ ይበሃል፣ ካልኣይ ወዲ ረዘነ ተስፋይ ተባሂለ ዝጽዋዕ፣ ሳልሳይ ኣቦ ኣጋፔ ናሄር ኣሎኒ ተባሂለ እውን ክጽዋዕ ይኽእል። ሰብኣይ ሰላም ተባሂልካ ኸዓ ክትጽዋዕ ትኽእል ኢኻ፣ ኣይኮነን እንዴ? ዝበለጸት ሽመይ ኩማን ንሳ እያ። ኩለን ግን ንመን እየን ዝገልጻ ዘለዋ? ንዓይ እየን ዝገልጻ ዘለዋ። እግዚኣብሔር እውን ብኸምኡ እዩ ንስሙ ዘላሊ ወይ ድማ ማንነቱ ዘላሊ። ነዛ ማሕበር እዚኣ ከላልያ ከሎ እንታይ ኢልዎ? እቲ ቅዱስ ኢልዎ፣ ሓቀኛ መርሖ ዳዊት ዘለዎ፣ ንሱ ምስ ከፈተ ሓደ እኳ ዘይዓጹ፣ ንሱ ምስ ዓጸወ ኸዓ ሓደ እኳ ዘይከፍተ ከምዚ ይብል ኣሎ። ኣሜን። ኣብ ነፍሲ ወከፈን ዝተፈለየ ዓይነት እዩ ዘለወን። ነዛ ማሕበር እዚኣ እምበኣር እንታይ ክብላ ከም ዝደለየ ስለ ዝፈልጥ፣ በተን ክብላ ዝደለየ መጀመርያ መእተዊ ገይሩ እዩ ገሊጽዎ። እንታይ ኢልዎ? እቲ ቅዱስ። እስኪ ቅዱስ በሉ። እግዚኣብሔር ካብ ሓጢኣት ዝተፈልየ፣ ምስ ሓጢኣት ሪሌሽንሽፕ ዘይብሉ፣ ንነገራት ብቕንዕና ዝርኢ፣ ናይ ቅድስና ናብራን ናይ ቅድስና ኣካይዳን ዘለዎ፣ ኣበር ዘይርከቦ ማለት እዩ ቅዱስ ክብል ከሎ። እምበኣር ኣብ መጽሓፍ ቅዱስና ከምቲ እቲ ዝጸዋዕኩም እንታይ ዝኾነ? ቅዱስ ዝኾነ፣ ንስኻትኩም ከኣ እንታይ ኩኑ ኢልና? ቅዱሳን ኩኑ። ናብ መን ትቐርብ ኣለኻ? መን ይዛረበካ ኣሎ? ወሳኒ ስለ ዝኾነ በቲ ዘላለየካ ስሙ ብኸምኡ ዓይነት መልክዕ ኢኻ ድማ ነቲ ዝተላለየካ ሰብ እትቐርቦ። ኣነ ፕሬዚደንት እንተኢልካ ከም ፕሬዚደንት ንፕሬዚደንት ዘድልዮ ኣቀራርባ ሒዝካ ኢኻ ትቐርቦ፣ ኣይኮነን እንድዩ? ከምኡ ድማ ጎይታ የሱስ ክርስቶስ መጀመርያ ብምንታይ ይገልጾም ኣሎ? እቲ ቅዱስ ይብሎም ኣሎ። እግዚኣብሔር እምበኣር ቅንኣት ዘለዎ፣ ንሓጢኣት ዝጸልእ፣ ኣብ ቅድስና ዝመላለስ፣ ካብ ቅድስንኡ ኸዓ ንውሉዱ ዘውርስ ኣምላኽ እዩ። ስለዚ ምስዚ ቅዱስ ዝኾነ ኣምላኽ ከመይ ኢሎም ክመላለሱ ከም ዘለዎም ዝፈልጡ ምእንታን ክኾኑ መጀመርታ እቲ ቅዱስ ኢልዎም። ካልኣይ ከ ሓቀኛ። እስከ ሓቀኛ በሉ። ሓቀኛ ምዃን ቀሊል ኣይኮነን። ብጀካ እግዚኣብሔር ከዓ ፍጹም ብሓቂ ዝመላለስ ሓቀኛ ተባሂሉ ዝጽዋዕ ወላ ሓደ የለን። ምኽንያቱ ዋላ እታ ኣይትሓሱ ትብል ቃል ናይ መጽሓፍ ቅዱስ ሙሉእ ዕድሚኡ ንዓኣ ከየፍረሰ ዝሓለፈ ፍጡር ክህሉ ኣይክእልን እዩ። ምን ትርእሱ እቲ ሕጊ ዝበሃል ናይ መጽሓፍ ቅዱስ፣ ዋላ እተን ሞራላዊ ሕጊ ዝበሃላ እተን 10 ትእዛዛት ተዳሪእኹመን ኮንኩም ንምንታይ ከፍልጣና እየን መፅአን? ሓጢኣትና ከፍልጣና፣ ጎደሎና ከፍልጣና። ብሕግስ ሓደ እኳ ክጸድቕ ዝኽእል የለን ክብለና ከሎ እኮ እንኳን ዶ ን10ቲአን ፈጺምዎን ክሓልፍ ካብተን 10 ንሓንቲ ሙሉእ ዕድሚኡ ከየፍረሳ ክሓልፍ ዝኽእል ሰብ የለን። ንኣብነት ኣይትሓሱ። ኣብ ዕድሜኻ ካብ ትውለድ ስጋዕ ትመውት ከይሓስኻ ንእሽተይ ጎደሎ ዘይብላ፣ ብሓቂ ጥራይ ዝተመላለሰ ሰብ የለን። እንተ ብምኽንያት እንተ ብገለ ሰብ ካብ ሓቂ ሸተት ይብል እዩ። ሓቀኛ ምዃን ማለት ድማ ደይ ምሕሳው ጥራይ ማለት ኣይኮነን። ኣብ ኣካይዳኻ እውን እንታይ ዓይነት ኣለዎ እዩ? ሓቂ ዝመልኦ ኣካይዳ፣ ካብ ኣምሰሉነት እንታይ ዝኾነ ማለት እዩ? ውፅእ ዝበለ ማንነትካ ከም ዘለኻዮ ኮንካ እናተገለጽካ እትኸይድ ሓቀኛ ሰብ ምዃን ማለት እዩ። ማሕበር ኣምላኽ እምበኣር ብሓቂ ክትግለጽ ወይ ድማ ሓቀኛ ዝኾነ ህይወት፣ ሓቀኛ ዝኾነ ናብራ ክህልዋ እዩ መጽሓፍ ቅዱስ ዝምህረና። ክትፋቐሩ ከለኹም ብምንታይ ተፋቐሩ ይብለና? ብግብዝና ዘይብላ። እንታይ ደኣ? ብሓቂ እንታይ ግበሩ? ተፋቐሩ። ኣነ ናይ ጉንዲ ሓቂ፣ ናይ ሓቂ ጉንዲ ወይኒ እየ ኢሉ የሱስ ክርስቶስ። ምንጪ ናይ ሓቅነት ንሱ ክርስቶስ ባዕሉ እዩ። ኣነ መንገድን ሓቅን ህይወትን እየ ክብል ከሎ እቲ ሓቂ ዝበሃል ኩሉ ኣብ መን እዩ ዘሎ? ኣብ ክርስቶስ እዩ ዘሎ። እቲ ሪል ዝኾነ፣ እቲ ሪያሊቲ፣ እቲ ናይ ብሓቂ፣ እቲ ንኽደኖ ካባ ውፅእ ምስ በለ ዘሎ ማንነትና ማለት እዩ እቲ ሓቂ። ሓደ ነገር ዶ ክዛረበኩም? ፈሪሳውያን ሓቂ ይነበሮምን፣ ምሽ ዶ? ብደገኦም እንታይ ይብለና መጽሓፍ ቅዱስ? ዝተለቕለቐ መቓብር እዩ። ኣብ ውሽጦም ሬሳ እዩ ዘለዎም። ኣብ ውሽጦም ክፉእ እዩ ዘለዎም። ኣብ ውሽጦም ጥዕና ዘይብሉ ዓይነት ህይወት እዩ ዘለዎ። ምሪ፣ ነድሪ፣ ሻራ፣ ሕሜት፣ ገለ ኣብቲ ውሽጦም ዝመልአ እዩ። ብደገኦም ግን እንታይ ይመስሉ? በቲ ዝተኸደንዎ ክዳን ቅዱሳን መሲሎም፣ "እግዚኣብሔር ይመስገን፣ ጎይታ ባርኽ" ገለ መለ ዝበሃል ነገራት እንዳሓዝካ ካልእ ሰብ ክትመስል ትኽእል ኢኻ። ዝኸፍአ እኮ ብዘይ ሜክኣፕ ምኻድ ዘይምኽኣል እዩ። ኩልና ሜክኣፕ ኣለና፣ ምሽ ዶ? እዚ ናይ ገጽ ሜክኣፕ ኣይኮንኩን ዝብል ዘለኹ፣ ናይ ህይወት ሜክኣፕ እየ ዝብለኩም ዘለኹ፣ ምሽ ዶ? ኩሉ ሰብ ተለጣጢፉ እዩ ዝኸይድ ዘሎ። ኩሉ ሰብ ዝኽደኖ ካባ ኣለዎ። ንሱ ካልእ፣ ደግኡ ኸዓ ካልእ፣ ዘረብኡ ካልእ፣ ውሽጡ ኸዓ ካልእ። ብሓቂ ምምልላስ ማለት እቲ ኣዝዩ ዝኸበደ ነገር እዩ። ንሱ ድማ እዩ ኸዓ መጽሓፍ ቅዱስ ዓቢናስ ናብኡ ክንበጽሕ ዝደልየና ዘሎ። ከምታ ዘለናያ ኮይንና ክንመላለስ። ንሰብ ክትላለዮ ከለኻ ተጠንቂቕካ እቲ ገለ ነገራትካ ከይረኣየ ካልእ ስእሊ እናሰኣልካሉ ብዛዕባ ገዛእ ርእስኻ ክትመላለስ ትኽእል ኢኻ። But not true። እዚ ግን ሓቂ ድዩ? ኣይኮነን። እቲ ሓቂ ከመይ ይመስለኩም? ብርታዕኻ ብሓቂ ክግለጽ ከሎ ማዕሪኡ ድማ ጎደለኻ ብሓቂ ክግለጽ ክኽእል ኣለዎ። ውድቀትካ ብሓቂ ክግለጽ ኣለዎ። ምኽኣልካን ዘይምኽኣልካን ብምሉኡ ብሓቂ ክግለጽ ክኽእል ኣለዎ። ናይ መብዛሕትኡ ሰብ ምስክርነት እቲ ጽቡቑ ጥራይ እዩ። ሓደ ጎኑ ግን ኣይረኣይን እዩ። ክልተ ሰብኣይን ሰበይትን ኣብ ደገ ክትርእይዎም ከለኹም፣ "ማዕሪ፣ ማዕሪ፣ ሽኮረይ" እናበለ ኣብቲ ውሽጢ ገዛ እትው ምስ በሉ ማንም ሰብ ዘይብሉ ኸ፣ ኣሃ። ምኽንያቱ ኣብ ደገ ኩሉ ሻዕ እንታይ ክትከውን ኢኻ ትደሊ? እቲ ክትክደኖ ዘለካ ካባ ተኸዲንካ ክትወፅእ ኢኻ ትደሊ። መጽሓፍ ቅዱስና ግን ኣብ ቅድሚ ሰብን ኣብ ቅድሚ ኣምላኽን ብምንታይ ክንመላለስ ይደልየና? ብሓቂ። ነዛ ማሕበር እዚኣ ድማ እቲ ሓቀኛ ዝብል ይዛረብ። መርህ ዳዊት ዘለዎ ይብለና። ሽዑ ንሱ ምስ ከፈተ ሓደ እኳ ክዓጽ ዘይክእል፣ ንሱ ምስ ዓጸወ ኸ ሓደ እኳ ክኸፍት ዘይክእል። ሳልሳይ መግለጺ እዩ እዚ። ኣብ ኢደይ እንታይ ዝሓዝኩ ኢሉ፣ እዚ ኣብ ኢሳያስ ምዕራፍ 22 ቁጽሪ 22 ተጻሒፉ ኣሎ። መፍትሕ ማለት እዩ፣ መርሖ ማለት መክፈቻ ኢልዎ ኣለዉ። መክፈቻ ወይ ድማ መፍትሕ። ኣብ ኢደይ መፍትሕ ዝሓዝኩ እየ ኢሉ። መጀመርያ እንታይ ኢሉ? ቅዱስ እየ ኢልዎ። ብድሕሪኡ ኸ ሓቀኛ። ሳልሳይ ከ ኣብ ኢደይ እንታይ ዝሓዝኩ? መፍትሕ ዝሓዝኩ እየ። ኣነ ምስ ከፈትኩ ወላ ሓደ ክዓጹ ኣይክእልን። ኣነ እንተ ከፊተ ኸ፣ ኣነ እንተ ዓጺ ኸ ወላ ሓደ ሰብ ክኸፍቶ ኣይክእልን። ሓደ ሓደ ግዜ፣ ንሕና ባዕልና ዝኸፈትናዮ ደገ ክመስለና ይኽእል እዩ፣ ንገለ ደገታት ክኽፈተልና ከሎ። ግን መብዛሕትኡ ደገ መንፈሳውነት ይኹን፣ ደገ ዕብየት ይኹን፣ ደገ ስራሕ ይኹን፣ ደገ ኦፖርቹኒቲ ይኹን፣ መን እዩ ዝኸፍቶ? እግዚኣብሔር እዩ ዝኸፍቶ። እዛ ማሕበር እዚኣ ድማ ንሱ ዝኸፍት ምዃኑ፣ ንሱ ኸዓ ዝዓጹ ምዃኑ ከተለሊ ምእንታን፣ እቲ ዘለዋ ምልላይ እውን ዓቂባ ምእንታን ክትከይድ የሱስ ክርስቶስ በዓል መፍትሕ ምዃኑ እዩ ዝላለያ ዘሎ። ኣብ መወዳእትኡ ናባና ክንመጽእ ኢና። ግን ሕጂ ብዛዕባ እዛ ማሕበር እዚኣ ጥራይ ከነንብብ ደስ ይብለኒ። ናይ ግዝኣት መፍትሕ ዘለዎ፣ ናይ ዕቤት መፍትሕ ዘለዎ፣ ኣብ ዝኾነ ይኹን ስዒሩ ናይ ምሕላፍ መፍትሕ ዘለዎ ንሱ እዩ። እግዚኣብሔር ዝተመስገነ ይኹን። ሓደ ሓደ ነገራት ባዕልና ክንቃለሶ ክንፍትን ከለና፣ ነገር ግን ንሱ ኸዓ መሊሱ ክቃለሰና ክፍትን ከሎ፣ ኣብ ህይወት ውፃእን ውረድን ኩሉ ግዜ ኣሎ። ነገር ግን እቲ ሓቀኛ ዝኾነ ዓወት ንሕና ብንገብሮ ገድሊ ዝመጽእ ዓወት ዘይኮነስ፣ ክርስቶስ ባዕሉ ብዝኸፈቶ ደገ ዝመጽእ እንታይ እዩ? ዓወት እዩ። ናብ ምድሓን ክንመጽእ ከለና ዘበርከትናዮ ነገር ከም ዘየለ፣ ናብ ዓወት ንኽንከይድ ድማ እነበርክቶ ነገር የለን። ንሱ እንተኸፊቱ ግን ዝዓጹ ሰብ የለን። ንሱ እንተዓጺኸ ዝኸፍት የለን። እምበኣር ኣብዚ ማሕበርና ይኹን ኣብ ህይወትና፣ ኣብ ናይ ግሊ ናብራና ዓወት ክንረክብ ወይ ድማ ካብ ናብ ክንሰጋገር፣ በዚ 2022 ዕዉታት ኮይና ክንወፅእ፣ ናይ ማልቲፕሊኬሽን ዘመን ክኾነልና፣ ናይ ምድማር ዘመን ክኾነልና፣ ናይ ምውሳኽ ዘመን ክኾነልና እንድሕር ኮይኑ፣ ነቲ ኣብ ኢዱ መፍትሕ ዝሓዘ ጎይታ ከነንግሶ ክንክእል ኣለና። ኣሜን። በቲ ንሱ ዝኸፈቶ ደገ ብኡ ኸዓ እንታይ ክንገብር? ክንኣቱን ክንወፅእን። ነዛ ማሕበር እዚኣ ከምኡ ይብል ኣሎ። ኣነ እውን ነዛ ማሕበር እዚኣ እንታይ ከም ዝብላ ኣብ መወዳእታ ክንዛረብ ኢና። እዚ ናይ መጀመርታ ሰሙን፣ ናይ መጀመርታ ሰንበት ናይ 2022 እዩ። ካብዚ ቃል እዚ እንመሃሮ ነገር ኣለና። እግዚኣብሔር ዝተመስገነ ይኹን። ብድሕሪኡ እንታይ ይብል? ንግብርኻ እፈልጦ ኣለኹ። እንታይ እዩ ዝፈልጦ ዘሎ? እታ ማሕበር እቲኣ ትገብሮ ዝነበረት ጽቡቕ ዝኾነ ግብሪ። እታ ማሕበር እቲኣ ትገብሮ ዝነበረት ጽቡቕ ዝኾነ ግብሪ፣ ኣብ ቅድሚ እግዚኣብሔር ቅቡል ዝኾነ ግብሪ፣ ኣብ ቅድሚ ኣምላኽ ዘሐጉስ ዝኾነ ኣክሽንስ፣ እቲ ውስኖ ዝነበረት ውሳኔታት፣ እቲ ከፍሎ ዝነበረት ዋጋ ኣብ ቅድሚኡ ተራእዩ ስለ ዝኾነ ንግብርኻ እንታይ ይገብሮ ኣለኹ ኢልዎ? እፈልጦ ኣለኹ። እግዚኣብሔር ዝፈልጦ ግብሪ ክንደይ ጽቡቕ መስለኩም? እግዚኣብሔር ዝጽብጽቦ ግብሪ ንዕኡ ኢልካ ትገብሮ ጥራይ እዩ። ንሱ ኸዓ እንታይ ዝገብሮ? ዝጽብጽቦ፣ ቲክ ዝገብረሉ። እግዚኣብሔር ዝተመስገነ ይኹን። ኣሜን። ንገለ ሰባት ኢምፕረስ ክትገብር ኢልካ ትገብሮ ግብርታት ኣሎ። ንገዛእ ርእስኻ ጽባሕ ንጎ ከምዚ ክጠቕመኒ ኢልካ ብፐርፐስ ትገብሮ ግብርታት ኣሎ። ወይ ድማ ኣብ ቅድሚ ሰባት ክትነኣድ ኢልካ ትገብሮ ግብርታት ኣሎ። እዚ ግን ኣይጽብጸብን እዩ። እዚ እቲ ንዕኡ ኢልካ ትገብሮ ግብርታት ንግብርኻ እንታይ ይገብሮ ኣለኹ? ፈልጦ ኣለኹ። ፍሉጥ ዝኾነ ግብሪ ኣብ ኣምላኽ ፍሉጥ ዝኾነ። መብዛሕትኡ ግብሪ ኣብ ኣምላኽ ፍሉጥ ኣይኮነን። ኣብ ሰባት ግን እንታይ እዩ? ፍሉጥ እዩ። ኣብ መንግስቲ ኣምላኽ እቶም ኣብ ቅድሚ ኣምላኽ ፍሉጣት ዝኾኑ ኣገልግሎት፣ ኣብ ቅድሚ እግዚኣብሔር ፍሉጣት ዝኾኑ ግብርና፣ ኣብ ቅድሚ እግዚኣብሔር ፍሉጣት ዝኾኑ መስዋእትና እዮም ተጸብጺቦም ዝኸዱ። ትፈልጡ ዲኹም? ክልተ፣ ሓደ ገልጋሊ ቢሾፕ፣ ሓደ ከዓኒ፣ እዛ ታሪክ ክነግረኩም እየ ሕራይ። ሓደ ቢሾፕን ሓደ ከዓኒ ሰው ኢሉ እቲ ቤተክርስትያን እቲ ውፅእ እንዳበለ ዘገልግል ዝነበረ ሓውን ክልቲኦም ሞይቶም ይበሃል። ጽንጽዋይ እዩ ሕራይ። ክልቲኦም ምስ ሞቱ ናብ ሰማያት ከይዶም። ሕጂ ዓስቦም ክወሃቡ ኣብ ሪጋ ተሰሪዖም ማለት እዮም። ፈርስት ካም ፈርስት ሰርቭ ምሽ ዶ? ሕጂ ኣብ ሪጋ ምስ ተሰርዑ ዓስብኻ ሒዝካዮ ትኸይድ ወይ ድማ ኣኽሊልካ ሒዝካዮ ትኸይድ። ሕጂ ገሊኦም ክንዲ ገሊኦም ክሻ ሒዞም መፂኦም ኣብ ምድሪ ዝገበርዎ ማለት እዩ። ገሊኦም ከዓ ገሊኦም ገለ እቲ ውፅእ እንዳበለት ቤተክርስትያን ምንም ሰብ ዘይፈልጦ ዘገልግል ዝነበረ ከዓኒ ንእሽተይ ፌስታል ሒዙ እዚኣ ጥራይ ሒዙ መፂ ማለት እዩ። ዋይ ፈጢሩሎም በዓል እዚ ከመይ ዝኣመሰለ ኣኽሊል ክወሃቡ እዮም በሃል ነይሩ። ድሕሪኡ ሓንቲ ማሽን ነይራ፣ ኣጻርያ ትሕልፍ ማለት እዩ። ኣብ ቅድሚ እግዚኣብሔር ፍሉጥ ዝኾነ ጥራይ እዩ እንታይ ዝገብር? ዝሓልፍ። ኣብ ቅድሚ ኣምላኽ እንታይ ዝኾነ? ፍሉጥ። ንግብርኻ እንታይ ይገብሮ ኣለኹ? እፈልጦ ኣለኹ። ንኣምላኽ ኢሉ ዝተገብረ ጥራይ ትሕልፍ ማለት እዩ። ሕጂ እቲ ቢሾፕ ክድገለ ኸውን ተሸኪሙ መፂኡ ሲ በታ ማሽን ምስ ሓለፋስ ክንዲዛ ኩዕሶ ትኸውን ኮይና መፅያ ብሙሉአን ተጓሒፈን። ምኽንያቱ ኣብ ቅድሚ ኣምላኽ እንታይ ኣይነበራን? ፍሉጣት ኣይነበራን። እቲ ፌስታል ሒዙ ዝመፀ ኸ ብሙሉአን ሓሊፈን ኣብ ቅድሚ ሰባት እንታይ ኣይነበራን? ፍሉጣት ኣይነበራን። ኣብ ቅድሚ ኣምላኽ ግን እንታይ ነይረን? ፍሉጣት ነይረን። ነዛ ማሕበር እዚኣ እንታይ ዝብላ ዘሎ? እቲ ኣምላኽ ዝፈልጦ ግብሪ ብሰባት ኣየ ዘብል ግብሪ ዘይኮነሲ እንታይ ደኣ? ኣምላኽ ዝፈልጦ ግብሪ። ንግብርኻ እፈልጦ ኣለኹ። ሎሚ ክንደየናይ እዩ ነቲ ንሕና እንገብሮ ዝፈልጦ እግዚኣብሔር? እግዚኣብሔር ጥራይ ዝፈልጦ ነገራት ህልወና ዶ ንኸውን? ረኣዩለይ እንዳበልና ባንዴራና ልዒልና ከምዚ ስዋኣ ጣዕመላ ሰበይቲ ትመስል ከምዚ ከምዚ ካብ ምባል ወፂና ሲ ንኣምላኽ ኢልና ጥራይ ንገብሮ ግብርታት ኣለና ዶ? ንሰን እየን እተን ዝፅብፀባ። እግዚኣብሔር ዝተመስገነ ይኹን። ኣሜን። ንግብርኻ ፈልጦ ኣለኹ፣ ዓቕምኻ ሒደት ኢልዎ። ዓቕምኻ ሒደት ምዃኑ ኣይሕፍርን እዩ። እዚ ዓቕሚ እዚ መንፈሳዊ ዓቕሚ ኣይኮነን ዝዛረብ ዘሎ። ምናልባት ናይ ሰብ ዓቕሞም፣ ናይ ገንዘብ ዓቕሞም፣ ናይ ክእለት ዓቕሞም ውሑድ ክኸውን ይኽእል እዩ። እግዚኣብሔር ግን ካብቲ ውሑድ ዝኾነ ዓቕሚ ዘለዎ ኣብ ቅድሚ ኣምላኽ ፍሉጥ ዝኾነ ግብሪ ክገብር ዝኽእል ሰባት ክንእድ ከሎ ኢና ንርኢ። ክንዲ ገለ ኸውን ቤተ ክርስቲያን ኦርጋናይዜሽኑን ገልመሊኡን በቃ ዘብል ግናኸ ክንዲዚኣ ትኸውን ንእግዚኣብሔር፣ እግዚኣብሔር ዝፈልጣ ነገር ዘይብሉ እንድሕር ኮይኑ እንታይ ይዓብስ? ዓቕምኻ ውሑድ ኮይኑ ግብርኻ ግን ኣምላኽ ዝፈልጦ ክኸውን ከሎ። ኣቶም ኣሕዋት ሓደ ቤተ ክርስቲያን ኣለዉ ዝፈልጦም 20 እዮም። 20። እዛ ዝብለኩም ዘለኹ ቁፅሮም ሲ 20 እዮም። እዞም 20 እዚኦም ግን ኮፍ ኢልካ ምስኦም ከተዕልል ከለኻ ራእይኦም ናይ 20 ኣይኮነን። ራእይኦም ኣዝዩ ዓብዪ፣ እግዚኣብሔር ዝተመስገነ ይኹን። ብጣዕሚ ኢምፕረስ እዮም ገይሮምኒ። ኣብ ኣፍሪቃ ከምዚ ዝኣመሰለ ቤት ትምህርቲ ኣላትና፣ ኣብ ዓዲ ዓረብ ከዓ ንከምዚኦም ዝኣመሰሉ ኣገልገልቲ ንሕና ኢና ስፖንሰር ንኾኖም፣ ንሕና ኢና ንሕግዞም። ኣብ ከምዚ ቦታ ኣብ ብዙሕ ዓለም ሲ እዞም 20 ሰባት እዚኦም ይበፅሕዋ። ንብዙሓት ሰባት ሲ ንበረኸት ኮይኖም። ምብዝሖም ዘይኮነስ ዓቕሞም ሒደት ክነሱ ትግብሮም ግን እንታይ እዩ? ዓበይ እዩ። ኣዝዩ ገጅፍ ቤተ ክርስቲያን ከዓኒ ንድኹማት ኮማን ክንዲዚ ኣበርክቶ ዘይብሉ ቤተ ክርስቲያናት ንረክብ ኢና፣ ንፈልጥ ኢና፣ ምሽ ዶ? እንታይ ደኣ ክገብር ዝውዕል? መጋረጃ ዝቕይር፣ ላይትስ ገለመለ ክገብር ዝውዕል፣ ገለመለ ዴኮሬሽንስ ኣብ ከምኡታት ጥራይ ኢንካሙ ደጥፍእ ኣብ ቤተ ክርስቲያናት መሊኡ ካብ ከምኡ ይሰውረና። ኣምላኽ ዝፈልጦ ግብሪ ጌርና ክንሓልፍ እግዚኣብሔር ይደግፈና። ኣሜን። ዓቕምኻ ሒደት እዩ። ንቓለይ ሓሊኻዮ። ንቓለይ ከዓ እንታይ ጌርካዮ? ሓሊኻዮ። ቃል እግዚኣብሔር ካብቲ ሓደ ክሕሎ ዘለዎ ነገር እዩ። ከም ቃል ኣምላኽ ምምልላስ ማለት ከም ሰብ ምምልላስ ማለት ኣይኮነን። ሰባት ዝንእድዎ ዓይነት ኣካይዳ ክትከይድ ትኽእል ኢኻ። ብሰባት ዝቕበልዎ ነገር ምስ ሰባት ተሰማሚዕካ ንሰባት ዝብል ኣብ ዝሰለ ነገራት እናሓጎስካ ምኻድ ኣሎ። ንቓል እግዚኣብሔር ሓሊኻ ምኻድ ከዓ it's another story። ኣብዚ ዘመን እዚ ንቓል እግዚኣብሔር ሓልዩ ዝኸይድ ሰብ ዘይነኣደሉ ግዜ ኢና በፂሕና ዘለና። ፈልጡ ዲኹም? ነታ ቃል ኣምላኽ እንዳሓለወ እሞ ቃል ኣምላኽ ከምዚ እንዲ ዝብል፣ ብቓል ኣምላኽ እንዲ ኣካይዳና ከምዚ ይግደፎ እሱ ዓይነት ዝበፅሓሉ ዘመን ኢና በፂሕና ዘለና። ግን ንዓኺ እየ ዝዛረብ ዘለኹ፣ ንዓኻ እየ ሎማዓንቲ ዝዛረብ ዘለኹ። መፅሓፍ ቅዱስ እንታይ ይብለኒ? ብዛዕባ እዛ ዝገብራ ዘለኹ፣ ብዛዕባ እዛ ዝሓስባ ዘለኹ፣ ብዛዕባ እዛ ዝውስና ዘለኹ ቃል ኣምላኽ እንታይ ይብል ክትብል ቀዳማይ ሓላፍነት ናትካ እዩ። ቀዳማይ ሓላፍነት ናትኪ እዩ። ኣሜን። ከም ሓበሻ ሰብ እንታይ ይብል እዩ ቀዳምነትና። ትፈልጡ ዲኹም ሰብ እንታይ ይብል ምዃኑ ቀዳምነትና? ቀዳምነትናስ በዓል ክስቶ እንታይ ይብሉ፣ ሰባት እንታይ ይብሉ፣ ክስቶ እንታይ ይብል እዩ? ኖ፣ ኖ፣ መጀመርያ ፕራዮሪቲ ተዋሂብዎ ንዕኡ ክንእዘዞን ክንብርከኸሉን ዘለና፣ ክንሕልዎ ዘለና ንሓደ ነገር እዩ። ንሱ ኸዓ እንታይ እዩ? ቃል ኣምላኽ። እዛ ማሕበር እዚኣ ካብቲ ዝተነኣደትሉ ሓደ እንታይ እዩ? ግብርኻ ፈልጦ ኣለኹ፣ ቅድሚ ኣምላኽ ዝፍለጥ ግብሪ ዝነበራ እያ። ዓቕሞም እኳ ሒደት እንተኾኑ ንቓል እግዚኣብሔር ግን እንታይ ዝገብሩ ዝነበሩ እዮም? ዝሕልዉ ዝነበሩ እዮም። ቀዳምነት ሰሪዖሞ ንቓል ኣምላኽ ዝኸዱ ዝነበሩ እዮም። ንስመይ እውን ኣይከሓድካዮን እሞ፣ እንሆ ሓደ እኳ ክዓጽዎ ዘይክእል ክፉት ደገ እህበካ ኣለኹ። እቲ መፍትሕ ኣብ ኢደይ ዘሎ ኢሉ ዘላለየ፣ ሕጂ እንታይ እዩ ድብሎ ዘሎ? ንዓኻ ክህበካ ዘለኒ ሓደ ነገር እዩ። ሓደ እኳ ክዓጽዎ ዘይክእል እንታይ? ክፉት ደገ ክህበካ እየ። እንታይ ስለ ዝኾንካ? ንቓለይ ስለ ዝሓለኻዮ፣ ንስመይ እውን ኣይከሓድካዮን። ኣብዛ ዘመን እዚኣ፣ እዛ ቤተ ክርስቲያን እዚኣ፣ ኣብቲ ታሪኽ ክነንብቦ ከለና፣ ልዕሊ 14 ሰባት ንኽቕተሉ ኣብ ቤት ማእሰርቲ ዝነበሩሉ ዘመን እዩ። ኣዝያ ውሑድ ዝኾነት ቤተ ክርስቲያን እያ። ዓቢ ኮንግሪጌሽን ኣይኮነን። ብዙሕ መከራ ዝሓለፈት እያ። ብዙሓት ኣብ ቤት ማእሰርቲ ገና ንሞት ዝሕለውሉ ዘለዉ ዘመን እዩ፣ ግዜ እዩ። እታ ቤተ ክርስቲያን እቲኣ ብብርቱዕ መከራ እናሓለፈት ክነሳ ራእዩ። ንስመይ እንታይ ኣይገበርካዮን? ኣይከሓድካዮን። ንድሕሪት ኣይበልካን። ኣይገደሰካን። ስለዚ እንታይ ክህበካ ኢልዎ? ክፉት ደገ ክህበካ ኢልዎ። ነዛ ማሕበር እዚኣ ብዕሊ ብብርቱዕ ኲናት ዝቃወምዋ ዝነበሩ ኣይሁድ ነይሮም ኣብ ፊላደልፊያ። እቶም ኣብኣ ዝነበሩ ኣይሁድ ኣዝዮም ሰንካማት እዮም። ብብዙሕ መንገዲ ነቶም ቅዱሳን በብሓደ ዘሳድዱ ዝነበሩ፣ ናብ ቤት ማእሰርቲ ንኽኣትዉ ብቄሳር ንከምዚ ዶ ከምዚ ዶ እንዳበሉ ዝተፈላለየ ዓይነት ክስታት ሒዞም ነታ ማሕበር ዘሳድዱላ ዝነበሩ ዘመን እዩ። ነገር ግን ጎይታ እንድሕር ደኣ ከፊቱ ወላ ሓደ ክዓጹ ዝኽእል የለን። ኣብኡ እንታይ ይብሎም ኣሎ መስለኩም ሽዑ? እንሆ ካብቶም ኣይሁድ ኢና ዝብሉ ማሕበር ሰይጣን ኢልዎ። ግናኸ ይሕስዉ ኣለዉ እምበር ኣይሁድሲ ኣይኮኑን። እህበካ ኣለኹ። ከም በዓል መን እዩ ዝህቦ ዘሎ ሕጂ ነዚ ማሕበር? ከም በዓል ጳውሎስ። ክትወርሶም ብቕዓት ስለ ዘለካ፣ ንቓለይ ስለ ትሕልዎ፣ ኣነ ዝፈልጦ ግብሪ ስለ ዘለካ፣ ኣብ ቅድመይ ስለ ትመላለስ፣ ነዞም ጸላእትኻ ዝመስሉ፣ ነዞም ከሳድዱኻ ዝውዕሉ፣ ማሕበር ሰይጣን ዝኾኑ፣ ግና ከም ኣይሁድ ዘይኮኑ፣ ግና ኸ ኣይሁድ በሃልቲ፣ ንዓኻ እንታይ ክገብረካ እየ? ኣሕሊፈ ክህበካ እየ። ክንወርሳ ኢና። ክንወርሳ ኢና በሉ። ነዞም ንዓና ዘይቅበሉና፣ ነዞም ዝተፈላለየ ዓይነት ስማት ዘለዎም ኣብዛ ዓዲ፣ ማሕበር ሰይጣን ምዃኖም ሲ ንሕና ጥራይ ዘይኮናስ ዓለም ባዕላቶም እውን ዝምስክሩ፣ ኣምላኽ ኣሕሊፉ ክህበካ እንተኾይኑ፣ እቲ መርሖ ዳዊት ኣብ ኢዱ ዝሓዘ የሱስ ክርስቶስ፣ ንሱ እንታይ ክገብሮ ክኽእል ኣለዎ? ክኸፍቶ ክኽእል ኣለዎ። ክኸፍቶ ክኽእል ኣለዎ። ይከፈት እስኪ በሉ። እግዚኣብሔር ዝተመስገነ ይኹን። እንሆ ንሳቶም ክመፁ እዮም። ዘክርዎም ሕጂ ነዞም ኣብ ከባቢኹም ዘለዉ እንዳረኣኹም። እንሆ ንሳቶም እንታይ ክገብሩ እዮም? ክመፁ። ኣብ ቅድሚ እግርኻ ከም ዝሰግዱ ኸዓ ከም ዘፍቅርኩኻ እውን ከም ዝፈልጡን ክገብሮም እየ። ክመፁ እዮም። ኣብ ትሕቲ እግርኻ፣ ኣብ ቅድሚ እግርኻ ክሰግዱ። ኣነ ንዓኻ እንታይ ከም ዝገበርኩኻ፣ ከም ዘፍቀርኩኻ እውን ክፈልጡ እዮም። መን እዮም ክመፁ? እቶም ማሕበር ሰይጣን ዝበሃሉ፣ እቶም ፈጺሞም ዝቃወሙኻ ዘለዉ፣ እቶም ንዓይ ንኽትክሕድ ኣዝዮም ዝተጻረሩኻ፣ ኣብ ቅድሚ እግርኻ፣ ኣብ ቅድሜኻ እንታይ ክገብሮም እየ? ከምጽኦም እየ። ክሰግዱ ክገብሮም እየ። ሓይሊ ኣለዎ። ምኽንያቱ እቲ መርሖ ዳዊት ኣብ ኢዱ እንታይ ዝገበረ እዩ? ዝሓዘ እዩ። እግዚኣብሔር ዝተመስገነ ይኹን። ቁጽሪ 10፣ ንቓል ትዕግስተይ ስለ ዝሓለኻዮ። ንቓል ትዕግስተይ ስለ ዝሓለኻዮ፣ ኣነ ድማ ካብቶም ኣብ ምድሪ ዝነብሩ ክትፍትኖም ናብ ኩሉ ዓለም እትመጽእ ሰዓት ፈተና ክሕልወካ እየ። እንታይ ስለ ዝሓለኻዮ? ንቓል ትዕግስተይ። ነቲ ናይ እግዚኣብሔር ቃል ስለ ዝሓለኻዮ፣ ነቲ ራይት ዝኾነ ዶክትሪን ስለ ዝሓለኻዮ፣ ንዓኻ ዝሰማዓካ ጥራይ እናወሰድካ ካብ ቃል እግዚኣብሔር ስለ ዘይከድካ፣ ንብምሉኡ ሓቅታት ናይ መጽሓፍ ቅዱስ ከም ኣሰት ስለ ዝሓዝካዮ፣ ህይወትካ ኣብቲ ራይት ዝኾነ ዶክትሪን ስለ ዝሰረትካያ፣ ብቓለይ ስለ ዝኸይድ፣ ንቓለይ ስለ ትሕልዎ፣ ካብታ ንኹሉ ሰብ እትመጽእ ፈተና ድማ ኣነ እንታይ ክገብረካ እየ? ክሕልወካ እየ። ክትግዕዝ ኢኻ። እግዚኣብሔር ዝተመስገነ ይኹን። ኣሜን። Praise the Lord. ማንካራሳ ካዳ ፓዳ ፓዳ ማና ሙሳ። ብድሕሪኡ እንታይ ይብል? ቀልጢፈ እመጽእ ኣለኹ፣ ሓደ እኳ ኣኽሊልካ ከይዘርፈካ፣ ነቲ ዘለካ እንታይ ግበር? ኣጽኒዕካ ሓዞ። እንታይ እዩ ዘለዎ? ኣብ ቅድሚ ኣምላኽ ዝፍለጥ ግብሪ ኣለዎ፣ ሓቂ ኣለዎ። ንቓል እግዚኣብሔር ብስነ ስርዓት ኣጽኒዑ፣ ህይወቱ ኣብ ቃል ኣምላኽ ዝሰረተ፣ ንቓል እግዚኣብሔር ዝሕሉ፣ ንቓለይ ድማ ሓልኻ ኢልዎ። እቲ ኣብ ቅድሚ እግዚኣብሔር ኣጽኒዕካ ሓዞ ዝብሎ ዘሎ፣ እቲ ንሱ ኣብ ቅድሚ እግዚኣብሔር ኣብዚ ምድሪ እዚ ብቓል እግዚኣብሔር ዝመላለሶ ዝነበረ፣ ሒዝዎ ዝኸይድ ዝነበረ፣ ክንዲ ፌስታል ድያ ትኸውን፣ ክንዲ ክሻ፣ ነገር ግን እተን ኣብ ቅድሚ ኣምላኽ ዝተጸብጸባ ነገር ንዕአን ሓደ እኳ እንታይ ኣይግበርካ፣ ኣይዝረፍካ። ምዝራፍ ብኸመይ ዓይነት መልክዕ ክንሪኦ ንኽእል ኢና መስለኩም? ዝተፈላለየ መልክዕ። መጺኡ ኢድካ ጠውዩ ዝሕድገካ ሰብ የለን። ነገር ግን መብዛሕትኡ ግዜ ነቲ ዘለካ ኣጽኒዕኻ ንኸይትሕዝ ዘይጽኑዓት ኤግዛምፕልስ ኣብ ቅድሜኻ ክረኣዩ ከለዉ፣ ብኣታቶም ድማ በቲ ግብዝነኦም ክትሰሓብ ከለኻ ኢኻ ነቲ ዝሓዝካዮ ነገር እንታይ እንዳገበርካ ትኸይድ? እናደርበኻዮ ትኸይድ። ጳውሎስን ባርናባስን ብዛዕባ መጋቢነት ጸጋ እንዳመሃሩ ከለዉ፣ ኣብ ዝኸድዎ ቦታ ድማ ነቲ መጋቢነት ጸጋ እንዳመሃሩ፣ እዚ መጋቢነት ጸጋ ድማ ምስቲ ኣይሁድ ዝምህርዎ ዝነበሩ ትምህርቲ ናይ ሕጊ ዝተጻረረ ስለ ዝኾነ፣ ምስ ኣይሁድ ሕማቕ ዝኾነ ሪሌሽንሽፕ ስለ ዘሕደሩ፣ ኣብ መወዳእትኡ ግን ኣብ ኢየሩሳሌም ከይዱ ምስ ተፈትሐ፣ ኣብ ገላትያ እናተመላለሱ ከለዉ ኣብ ገላትያ እዞም ክልተ ሰባት እዚኣቶም፣ ሳልሳዮም ድማ ጴጥሮስ ምሳታቶም ኮይኑ ብዛዕባ እቲ መጋቢነት ጸጋ እንዳመሃሩ፣ ምስ ኣህዛብ ድማ እናበልዑ ከም ኩሉ ብጸጋ ኣምላኽ ክመላለሱ ከለዉ፣ እቲ ቦታ እቲ ሓደ መዓልቲ ግን ካብ መን መጺኦም ሰባት ይብለና? ካብ ያዕቆብ ወይ ድማ ካብ ኢየሩሳሌም ሰባት ተላኢኾም መጺኦም። ተላኢኾም ድዮም መጺኦም ወይ ክምህሩ ድዮም መጺኦም? ኤኒወይስ ግን ነቲ መጋቢነት ጸጋ ዘይቅበሉ፣ ንማሕበር ኣምላኽ መቐጸልታ ናይ ኣይሁድ ገይሮም ዝሓዝዋ፣ ነቲ ኩሉ ሕጊ ናይ ሙሴ እንዳሓለኻ ብድሕሪኡ ንጎይታ ተቐቢልካ ንዕኡ እውን ቀጺልካ ክትከይድ ኣለካ ዝብሉ መማህራን ስለ ዝነበሩ፣ እዞም ሰባት እዚኣቶም ምስ ረኣየስ ይብለና፣ መን ተገቢዙ? ጴጥሮስ ተገቢዙ። ብድሕሪኡ ኸ መን ተገቢዙ? በርናባስ እውን ብግብዝነኦም እንታይ ገበረ ይብለና? ተሰሓበ። ንዘለካ ኣጽኒዕካ ዘይምሓዝ ማለት እምበኣር እዚ እዩ። ነቲ ዝተረዳእካዮ ሓቂ፣ ነቲ ቃል ኣምላኻዊ እዩ ዝበልካዮ ነገር ኣብ ቅድሚ ዝኾነ ይኹን ሰብ ደው ኢልካ ክትማጎተሉ ምኽኣል ማለት እዩ። ኣሜን። ኣብ ቅድሜኹም ብዙሕ ቻሌንጅስ ክህሉ ይኽእል እዩ ኣብቲ 2022። ነገር ግን እንታይ ሒዝኩም ኣለኹም? ዘይሓዝካ እንድሕር ኮንካ ነዛ ዓመት እዚኣ፣ ኣብዛ ዓመት እዚኣ ኣብ ምሓዝ ጽናዕ፣ ንምሓዝ ስራሕ፣ መንፈሳዊ ዝኾነ ሓቂ ብመንፈሳዊ ዝኾነ ናብራ፣ ሓቀኛ ዝኾነ ግብሪ፣ ሓቀኛ ዝኾነ ናብራ ንኽትሕዝ ኣብ ቅድሚ እግዚኣብሔር ፕሮሚስ እቶ። እዛ ማሕበር እዚኣ ከምኡ ዓይነት ህይወት ስለ ዝነበራ ኣይተወቕሰትን። ሓንቲ ነገር እያ ተባሂላ፣ ነቲ ዘለካ እንታይ ግበር? ኣጽኒዕካ ሓዝ። ኣሕዋቴ፣ ገለ ነገር ክህልወኩም ይኽእል እዩ። ገሌና ከዓኒ ኣዝዩ ዝተርፈና ክንከውን ንኽእል ኢና። ሎሚ ግን ናብቲ ናይ ብሓቂ ነገር እስኪ ንመለስ፣ ምስ ርእስና እስኪ ንማጎት። ነቲ ቃል እግዚኣብሔር ቀዳምነት ንስርዓዮ እሞ ንርእስና ከኣ ንርኣያ። ከም ቃል ኣምላኽ እንተሊና ነቲ ዘለናዮ እንታይ ንግበር? ኣጽኒዕና ንሓዞ። ኣጽኒዕና ንሓዞ እስኪ በሉ። ከም ቃል ኣምላኽ እንተዘየሊና ኸ? ከም ቃል ኣምላኽ ክንከውን ሎሚ ኮሚትመንት ንእቶ። ኣብ ቅድሚ እግዚኣብሔር ንኹን። ኣሜን። ናብ ቃሉ ንመለስ። ኖ ማተር ከባቢና። ከምቲ በርናባስ፣ ጴጥሮስን በቶም ሰባት እቲኣቶም ምስ ረኣዩ ዝተገበዙ፣ ብብዙሕ መልክዕ ህይወትኩም ክትግበዝ ትኽእል እያ። ገለ ሰባት ነቲ ቃል ኣምላኽ ከም ግቡእ ዘይሕልዉ ሰባት ምስ ረኣኹም፣ ንዕኦም ክትመሳሰሉ ብብዙሕ ነገር ክትፍተኑ ትኽእሉ ኢኹም። ኣብዚ 2022 ማለት እዩ። ነገር ግን ከም ጳውሎስ ጽናዕ፣ ነቲ ዝኣመንካሉ፣ ነቲ ዘለካ እንታይ ግበር? ኣጽኒዕካ ሓዞ። ኣሜን። ኣጽኒዕና እስኪ ንሓዝ። ኣጽኒዐ ክሕዝ እየ በሉ። 2022 ከም ማሕበር ክንፈርዮ ዘለና ምእንታን ክንፈሪ፣ ነቲ ዘለና ጽቡቕ ኣጽኒዕና ክንሕዝ፣ ነቲ ዘይብልና ድማ ክህልወና ክንዓዪ እግዚኣብሔር ይርዳኣና። ኣሕዋቴ፣ እዛ ፊላደልፊያ ትበሃል ማሕበር ክትነኣድ ኮላ፣ ነቶም ማሕበር ሰይጣን ዝበሃሉ ኣሕሊፉ ክህቦም ኣብ ቅድሚኣ መጺኦም ክሰግዱ፣ ኣምላኽ ድማ ጎይታ የሱስ ክርስቶስ ነዛ ማሕበር እዚኣ ከም ዘፍቀራ ክፈልጡ ክገብሮም ዘለዎ ንሱ ባዕሉ ጎይታ እዩ። ናይዚኦም ግን እንታይ ነይራ ሓለፋ? ንቓል ኣምላኽ ስለ ዝሓለውዎ፣ ነቲ ዘለዎም ድማ ኣጽኒዖም ዝሕዙ፣ ኣብ ቅድሚ ኣምላኽ ዝተፈልጠ ግብሪ ዘለዎም፣ ብሓቂ ድማ ዝመላለሱ ሰባት እዮም ነይሮም። ሎሚ ናብዘን ነጥብታት እዚኣተን እንድሕር መጺና፣ እዚ ኣብ ቅድሜና ዘሎ ቫንኮቨር ኣብ ቅድሜና ክሰግድ፣ ኣምላኽ ምሳና ከም ዘሎ፣ ንዓና ከም ዘፍቅረና ከም ዝፈልጥ ክገብር ዝኽእል ጎይታ የሱስ ክርስቶስ ስቲል እቲ መርሖ ዳዊት ኣብ ኢዱ ዝሓዘ እዩ። ኣሜን። ንሱ ክኸፍተልና እዩ። 2022 ናይ ምኽፋት ዓመት ይኹነልና። ናይ ምብዛሕ ዓመት ይኹነልና። ኣብ ቅድሚ እግዚኣብሔር ናይ ምውሳኽ ዓመት ይኹን። ካብ ዘለናዮ ደይኮነስ ካብ ዘለናዮ ብዝተዓጻጸፈ እንውስኸሉ ዘመን ይኹነልና። እግዚኣብሔር ዝኸፍቶ ደገ ዝኽፈተሉ ዓመት ይኹን። እግዚኣብሔር ዝተመስገነ ይኹን። ኣሜን። ነናብ ህይወትና ንምጻእ። ክኽፈት ዘለዎ ነገር ለን ዘበን ይከፈት። ናይ መርዓ ዝኽፈት ይከፈት። ናይ ስራሕ ዝኽፈት ይከፈት። ካልእ ክኽፈት ዘለዎ ነገራት ይከፈት ንበል። እግዚኣብሔር ይመስገን። ይከፈት ንበል። እስኪ ካብ ዘለናዮ ብድድ ክንብል ኢና። ናይ ምኽፋት ነገር እናሓሰብና እግዚኣብሔር ዝተመስገነ ይኹን። ኣብ ቅድሜና ዝተዘርግሐ ዘበለ ብምሉእ ኣኽራን ዝግዕዘሉ ዓመት፣ ዝተዓጽወ ደገ ዝኽፈተሉ ዓመት፣ ጸላእትና ኣብ ቅድሜና መጺኦም ዝሰግድሉ ዓመት፣ እግዚኣብሔር ከም ዘፍቅረና እንፍለለየሉ ዓመት፣ ኣብ በሪኽ ቦታ ዝተሰኸለት ከተማ ኮይና እንረኣየሉ ዓመት። መዘምራን እስኪ ገለገለ ዘመርትና ኣብ ዝምጽኡ እሞ እግዚኣብሔር ዝተመስገነ ይኹን። ኣመስጊና ኣምሊኽና ክንከይድ ኢና። እግዚኣብሔር ዝተመስገነ ይኹን። ሃሌሉያ። ቁሩብ ደቃይቕ ኣለዋና፣ ሓደ 15 ዝኾና። እግዚኣብሔር ይመስገን። ሃሌሉያ። ሪና ና ማ ማ ማ። እስኪ ከምኡ ንበል ሎሚ ዓመት፣ ለን ዘመን እግዚኣብሔር ዝተመስገነ ይኹን። ከም ኩሉ ዓመታት ኣይኹና። ኩብኩብታን ኣንበጣን ዝበልዎ ዓመታትና እንክሓሰሉ ዓመት ይኹን። በኢየሱስ ክርስቶስ ስም ኣብ ህይወትካ ንኣምላኽ ዘየኽብር ዘበለ ዝረግፈሉ ዓመት ይኹን። በኢየሱስ ክርስቶስ ወዲ ህያው ኣምላኽ ዝተዓጽወ ዘበለ ኩሉ ዝኽፈተሉ ዘመን ይኹን። በኢየሱስ ክርስቶስ ወዲ ህያው ኣምላኽ ሎማዓንቲ ኢና ና ማ ማ ሱ። ሃሌሉያ። ሪና ና ማ ኩሳ ካዳ ፒና ማና ቢደቦ። ጸጋታት እግዚኣብሔር ዝግለጸሉ ዓመት ይኹን። ሕሙማት ዝትስኡሉ ዓመት ይኹን። የስ፣ ዕውራት ዝኽፈተሉ ዓመት ይኹን። በኢየሱስ ክርስቶስ ወዲ ህያው ኣምላኽ ኣብ ነፍስኻ፣ ኣብ ህይወትካ መንፈሳዊ ጸጋ ዝውሰኸሉ ዓመት ይኹን። ሃሌሉያ። ሃሌሉያ። እሰይ ኢየሱስ፣ ሪዳ ስምካ ዳ ዳ ይባረኽ። ዳ በውሳካ ዳ ፒደ ባላ ስምካ ባላ። ይባረኽ። ክብሪ ንኣምላኽ ይኹን። ንሱ ምስ ከፈተ ሓደ እኳ ዘይዓጽው፣ ንሱ ምስ ዓጸወ ኸዓ ሓደ እኳ ዘይከፍት፣ ኩሉ ስልጣን ኣብ ኢዱ ዝሓዘ ኢየሱስ ወዲ ኣምላኽ። ሃሌሉያ፣ ሃሌሉያ። ንሱ ምስ ከፈተ ሓደ